31 ب25 ب22 متر باند زمحلالفلكم كل جزء مشات ساعة 4 سقاب 4 فرقان ويدما كاب ساعة 10 سقاب 10 فرقان كواشنطن دي سي زمحلالف على تاو مدبنا ايو حزي جمر كمي تمسيو زخبركم سمعتنا لو مسوني بحث حملة خلت تشحن 10 عام تمرت ويكعب أقوزازر أوروبا شمنت حملة خلت تشحن 21 يوم صرف سايب بمللاي مساهم كتسنحيم كم تلمود مدبنا بعلتاو زينا خجمريو بمقصال منغستي إثيوبيا سراويتو كاب تقراي قدم موصو حصرات مغبن خيقاتم سراحت تقدم خونات ودي موصو مغلاصون ሚኒስትር ሰላም ነመትሐለላፍ ረድኤት ዝምልከት ዝሃበኦ መግለጽ እንዘጠመት መደብ ከልወና እዩ ኣብ ትግራይ ዝርከባ ዩኒቨርሲታት ካብ ዝመሃሩ ደቆም ደሃይ ክረኽቡ ብዘይ መኽኣሎም ሻቅሎት ከም ዝፈጠረሎም ወለዲ ይገልጹለው እቶም ተምሃሮ ኸ እንታይ ይብሉ ዝጥምት ካልእ መደብና እዩ ስዒቡ ድማ ኣብ ዩኒቨርሲታት ትግራይ ይመሃሩ ዝነበሩ ተምሃሮ ብእግሮምን መጓዓዝያን ደሴ መብጽሖም ዝሕብር መደብ ኣለና ከምኡውን ኣብ ከተማ አዲስ አበባን ከባቢኣን ዝነብሩ ተወለድቲ ትግራይ ይእሰሩለው ስራሕቲ ንግዶም ይዕሸጉለው ብርክት ዝበሉ ጋዜጠኛታት እውን ተኣሲሮም ኣለው ነዚ ዝጥምት መደብን ክህልወና እዩ ኣብ መወዳእታ ስሩዕ መደብ መናእሰይ ክቐርብ እዩ ንኩሎም ሰና ፀኒሕኩም መደባትና ክትከታተሉ ንዕድም ናብ ዕለታዊ ዜና ከስግረኩም ገብረ መድህን ክቕፅል እዩ ዜና ከስምዓኩም መንግስቲ ኢትዮጵያ ኣብ ትግራይ ሕጽረት ምግቢን ከይጋጥም ስራሕቲ ቅድመ ጥንቃቐ ከም ዝፈጸመን ለምውን ተኾነ ምቹው ኩነታት ንምፍጣር ጻዕሪ ይገብር ከም ዘሎን ኣፍሊጡ ሚኒስትር ሰላም ወይዘሮ መፈርያት ከማል ለምውን ናብ ትግራይ ብነፈርትን ብጽርግያን ሓገዝ ንኽልእኹ ዝደልዩ ኣካላት እቶም መስመራት ክፉታት ከም ዝኾኑ ግን ከይተፈተሹ ከም ዘየሓልፉ ገሊጸን ይብል ወኪልና አዲስ ቸኮል ብኻልእ ወገን ዶክተር ደብረጽዮን ገብረ ሚካኤል ትማሊ ኣብ ዝሃቦ መግለጺ ብሓደ ገጽ ረድኤት ንክባጻሕ ተኽሲዶ ኣቢልና ሰራዊትና ካብ ትግራይ ኣውፂና እናበሉ ካብን ናብን ትግራይ ይግበር ንዝነበረ ናይ ኣየርን ምድርን ትራንስፖርት ብምዕጻው ሓገዝ ይኹን ካልኦት ኣገልግሎታት ኣቋሪጾም ከም ዝበሉ ዝዝከር እዩ ዝርዝሩ ድሕሪ ዜና ክቐርብ እዩ ናይ ሕብራት መንግስታት ቤት ምኽሪ ጸጥታ ኣብ ጉዳይ ዓብይ ግድብ ህዳሴ ሎሚ ዘካየዱ ኣኼባ ዝተፈለየ ለውጢ ከም ዘየምጽእ ኢትዮጵያውያን ሰሙያ ናይቲ ዘፈር ገሊጾም ግድብ ህዳሴ ምስ ዓለም ለኸ ጸጥታ ኣይራኸብን ኢሎም ኣብ ግድብ ህዳሴ ሓላፊ ናይ ኢትዮጵያ ተደራዳሪን በዓልሙያን ኢንጂነር ጌዲዮን ኣስፋው ኣብ ሕብራት መንግስታት ቀዋሚ ልኡኽ ኢትዮጵያ ኣምባሳደር ታየ ኣጽቀ ስላሴ ግድብ ህዳሴ ካብ ሓላፍነት ቤት ምኽሪ ጸጥታ ወጻኢ እዩ ክብሉ ኢትዮጵያ እቲ ጉዳይ ናብ ቤት ምኽሪ ምኻዱ ከም ዘይትድግፍ ገሊጾም እዮም ኢትዮጵያ ነቲ ጉዳይ ምምላእ ንዓለም ለኸ ሕጊ ዝጠሓሰ እዩ ክብላ ግብፅን ሱዳንን ይኸሳ ይብል ጸብጻብ ከነዲ ኣባተ ናይ ኣምሓራን ትግራይን ህዝብታት ዝተዋለዱን ዝተኣሳሰሩን ብምዃኖም ብናይ እዋኑ ወረ ከይተደናገሩ ኣብ ዘላቂ ምትእስሳሮም ጠመተ ክህቡ ኣለዎም ኢሉ ምንቅስቓስ ዴሞክራሲያዊ ሓይሊ ኣምሓራ ዝተባሃለ ውድብ እቲ ፓርቲ ኣብ ዝሃቦ መግለጺ ሎሚ ኢትዮጵያ ካብ ውሽጥን ወጻእን ዝገጠማ ፈተና ንምምካት ህዝብታት ብሓድነት ጠጠው ክብሉ ይግባእ ኢሉ ብመስመር ጸረ ኣምሓራን ጸረ ኢትዮጵያን ሃገር ንምፍራስ ንዝመጹ ዝበሎም ሓይልታት ንምቅላስ ድልው እዩ ኢሎም ናይቲ ውድብ ናይ ምርጫ ኣተሓባባሪ ኣቶ ምርጫው ስንሻው ብፍላይ ድማ ሎም ቅነ ሕወሓት ኣብ ልዕሊ ህዝቢ ኣምሓራ ዝኣወጆ ዝበልዎ ኩናት ንምምካት ኣብ ጎኒ መንግስቲ ጠጠው ንምባል ከም ዝተዳለወ ሓቢሩ ይብል ጸብጻብ ኣስቴር ምስካናው ካብ ባህር ዳር ወልቃይት ጸገደን ራያን ደጊምካ ብሓይሊ ንምውሳድ ዝግበር ምንቅስቓስ ብወገን ህዝቢ ክልል ኣምሓራ ተቐባልነት የብሉን ክብሉ ኣመሓዳሪ ክልል ኣምሓራ ኣገኘሁ ተሻገር ትማሊ ምዝራቦም ይዝከር ንመቐለን ንብርክት ዝበሉ ከባቢታት ትግራይን መሊሶም ዝተቆጻጸሩ ሓይልታት ትግራይ ብክልል ኣምሓራ ብሓይሊ ዝተወስዱ ምዕራብን ደቡብን ትግራይ ናብ ክልል ትግራይ ክሳብ ዝምለሱ ኩናት ጠጠው ኣይነብልን ምባሎም ይዝከር ብኻልእ ዜና ኣማኻሪ ፕሬዚዳንት ክልል ትግራይ ኣቶ ጌታቸው ረዳ ሎሚ ብትዊተር ኣብ ዘርግሕዎ ተኸታታሊ መልእኽቲ ናይ ኣብይ ኣሕመድ ኢሎም ዝጸውዕዎ ሰራዊት ምክልኻል ብወሳኒ መልክዑ ብሰራዊት ትግራይ ካብ ዝስበር ንድሓር ብዓሽሓት ዝቑጸሩ ገባራት ኣምሓራ ብረት ኣዕጢቖም ናብ ናይ ሞት ቀጠና ኣብ ምልኣኽ ይርከብ ብታንክን መድፍዕን ጠጠው ዘየበሎ ሓይሊ ብመስዋዕትነት ሓረስታይ ጠጠው ክብል ዘይሕሰብ እዩ ኢሎም ንኣዴታት ትግራይ ንምቕታል ዝመጸ ዝበልዎ ሓይሊ ብዘይ ምሕረት ከም ንቐጽዕ ንጻት እውን ጥርጣረ ክህሉ የብሉን ኢሎም ኣቶ ጌታቸው ረዳ ብፈኸራ ጠጠው ዝብል ወፍሪ ኣይጀመርናን ዝበሉ ኣቶ ጌታቸው ብናይ ኣብይ እኩይ ተግባር ኢሎም
ዝጸውዑ ዕላማ ዝሕሎ ናይ ኣምሓራ ክብሪ የለን ናይ ሰብ ንብረት ብምዝራፍ ዝሕሎ ናይ ኣምሓራ ክብሪ የለን ንሓረስታይ ብምህላቕ ዝሕሎ ናይ ኣምሓራ ክብሪ የለን ኢሎም ኣቶ ጌታቸው ጸልእና ምስ ህዝቢ ከይኮነስ ምስ ሸፋቱ እዩ ንኣብይን ሸፋቱን ዘድሕን ምድራዊ ሓይሊ የለን ኢሎም ኣማኻሪ ፕሬዝዳንት ክልል ትግራይ ኣቶ ጌታቸው ረዳ ፌደራል መንግስቲ ኢትዮጵያ ሓረስታይ ትግራይ ምእንታ ክሓርስን ንህዝቢ ትግራይ ናይ ጽሞና እዋን ወይ መሕሰብ ግዜ ንምሃብን ሰራዊት ምክልኻሉ ካብ ክልል ትግራይ ኣውጽአ ምባሉ ይዝከር ናይ ኣበበች ጎበና ማሕበር ልምዓት ምሕብሓብ ህፃናት ኣብቶም ዝሓለፉ 41 ዓመታት ንልዕሊ 100,000 ህፃናት ስልጠና መሃቦ ኣፍሊጡ ኣብቲ ማእኸል ስልጠና ካብ መንጎ ዝወሰዱ እቶም 65 ሚእታዊ ኣብ ዝተፈላለዩ ትካላት ስራሕ መሓዞምን 15 ሚእታዊ ድማ ናይ ባዕሎም ስራሕ ፈጢሮም ይንቀሳቐሱ ከም ዘለውን ሓላፊ ርክብ ህዝቢ ኣቶ ይትባረክ ተካልን ገሊጾም ብኻልእ ወገን ኣብ ኢትዮጵያ ኣምባሳደር ዩናይትድ ስቴትስ ጊታ ፓሲ ንስድራ ኣበበች ጎበና ብምብጻሕ ኣጸናኒዐን ይብል ጸብጻብ ፀሓይ ዳምጠው ካብ ኣዲስ ኣበባ ን4 ዓመት ንሃገረ ሄይቲ ክመርሑ ጸንሑ ፕሬዝዳንት ጆቨናይል ሞዊስ ዛጊድ መንነቶም ብዘይተፈልጡ ዕጡቓት ትማር ረቡዕ ለይቲ ኣብ መንበሪ ገዝኦም ተቐቲሎም ምንያ ኣፈወርቂ ሓጺር ጸብጻብ ኣለዋ በቲ ዝነበረ ምልውዋጥ ተኽሲ በዓልቲ ቤት እቶም ፕሬዚደንት ማርቲን ማዊስ ብከቢድ ክቆስላ ከለዋ ድሕሪ ዝተገብረለን ክንክን ሕክምና ኣብ ዝተረጋግአ ኩነት ከም ዘለዋ ተፈሊጡሎም ሓለቓ ፖሊስ እቲ ሃገር ኣብ ዝሃቦ ጋዜጣዊ መግለጺ 4 ካብቶም ጡርጡራት ኣብቲ ምልውዋጥ ተኽሲ ብዓጀብቲ እቶም ፕሬዚደንት ነበር ክቕተሉ ከለዉ 2 ድማ ኣብ ቀይዲ ምውዓሎም ተፈሊጡሎም ንቕትለት እቶም ፕሬዚደንት ኣመልኪቶም መራሕቲ ብዙሓት ሃገራት ኩነኔኦም ይገልጽለዉ ዋና ጸሓፊ ሕብራት ሃገራት አንቶኒ ጉተሬዝ ነቲ ቅትለት ድሕሪ ምኹናን ንፈጸምቲ ገበን ናብ ፍርዲ ንምቕራብ ቤት ጽሕፈቶም ኣብ ጎድኒ ህዝቢ ሄይቲ ከም ዘሎ ገሊጾም ፕሬዚደንት ኣሜሪካ ጆ ባይደን ብወገኖም ብቕትለት እቶም ፕሬዚደንትን ኣብ ልዕሊ በዓልቲ እንደኦም ማርቲን ሞዊስ ዝወረደ መጥቃዕትን ብምንጻግ ኣብ ምርግጋእቲ ሃገር ዝከኣሎም ክሰርሑ ምዃኖም ኣመልኪቶም ካብቶም ኩነኔኦም ዘስምዑ መራሕቲ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ፍራንሲስ ካብ ቫቲካን ፕሬዚደንት ሪፐብሊክ ዶሚኒካ ሉዊስ አቤናድር ፕሬዚደንት ቺሌ ሰባስቲያን ፔኔራ ቀዳማይ ሚኒስትር ጀማይካ አንድሪ ሆልንስን ቀዳማይ ሚኒስትር ዓዲ እንግሊዝ ቦሪስ ጆንሰንን ካልኦትን ይርከብዎም እቶም መራሕቲ ብከምዚ ዘመሰለ መጥቃዕቲ ዝመጽእ ለውጢ ከምዘየለ ብምምልካት እቲ ተግባር ንሄይቲ ንድሕሪት ዝመልስ ኢሎም ኣለዉ ኣብ መበል 53 ዓመት ዕድሚኦም ዝተቐትሉ ፕሬዚደንት ጆቨናይል ሞዊስ ኣብ 2016 ዓመተ ምህረት ኣይመረጹ እምበር ብሰንክቲ ነቲ ምርጫ ስዒቡ ዝመጸ ምስሕሓብ ግን ኣብ ለካቲት 2017 እዮም መዝነቶም ተረኪቦም ግዜያዊ መዝነት ቀዳማይ ሚኒስትር ሒዞም ዘለዉ ክላውድ ጆሴፍ ክኾኑ ከለዉ ንኩሉ ዶባት እቲ ሃገር ዓጽዮም ናይ ህጹጽ እዋን ሓደጋ ኣውጆም ኣለዉ ነመስግን ምንያ ናይ ሕቡራት መንግስታት ትካል ህፃናት ዩኒሴፍ ንኩለን 55 ኣባል ሃገራት ሕብረት ኣፍሪካ ዝከፋፈል ሓደ ግዜ ጥራሕ ዝውሰድ 220 ሚልዮን JNJ ዝተባሃለ ክታበት ኮቪድ ንምክፍፋል ምስ ጃንሰን ፋርማስቲካ NV ስምምዕ ተፈራሪሙ 35 ሚልዮን መጠን ክታበት ክሳብ መወዳእታ እዚ ናይ ኣውሮፓውያን ዓመት ክቐርብ እዩ ወዲ 79 ዓመት ፕሬዝዳንት ደቡብ ኣፍሪካ ዝነበሩ ጃኮብ ዙማ ናብ ቅድሚ ኣጻራይ ሽማግሌ ብልሽውና ንምቕራብ ድሕሪ ዝገበርዎ ኣብያ ኣብ ቀይዲ ውዒሎም ካብ 2008 ክሳብ 2019 ንደቡብ ኣፍሪካ ዝመርሑ ዙማ ኣብ ዘመን ስልጣኖም ዝተረኣየ ሰፊሕ ብልሽውናን ምምኻን ገንዘብ መንግስትን ኣመልኪቱ ሓያሎ ክስታት ተመስሪትዎም ነይሩ ኣብ መወዳእታ ፕሬዝዳንት ኣሜሪካ ጆ ባይደን ንምስሓብ ሰራዊት ኣሜሪካ ካብ ኣፍጋኒስታን ኣመልኪቶም ሎም ሓሙስ መግለጺ ክህቡ ትጽቢት ኣብ ዝግበረሉ እዋን ሰራዊት ጉጅለ ታሊባን ድማ ንቅድሚት ይግስግሱ ከም ዘለው ይሕብሩ ኣለዉ ዜና ኣብዚ ይዛዘም ንዜና ገብረና መስገን እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ናብ ስዕብ መደባትና ክንሰግር መንግስቲ ኢትዮጵያ ኣብ ትግራይ ሕጽረት ምግቢ ንኸየጋጥም ስራሕቲ ቅድመ ጥንቃቐ ከም ዝፈጸመን ሎሚ እውን እንተኾነ ምቹው ኩነታት ንምፍጣር ጻዕሪ ይገብር ከም ዘሎ ኣፍሊጡ ሚኒስትር ሰላም ወይዘሮ ሙፈሪያት ከሚል እውን ናብ ትግራይ ብነፈርቲ ብጽርግያን ሓገዝ ክልእኹ ንዝደልዩ ኣካላት እቶም መስመራት ክፉት ከም ዝኾኑ ግን ከይተፈተሹ ከም ዘይሓልፉ ገሊጸን ይብል ወኪልና ኣዲስ ቸኮል ብኻልእ ወገን ዶክተር ደብረጽዮን ገብረ ሚካኤል ትማሊ ኣብ ዝሃብዎ መግለጺ ብሓደ ገጽ ረድኤት ንኽባጻሕ ተኽሲ ደው ኣቢልና ሰራዊት ካብ ትግራይ ኣውፂና እናበሉ ካብን ናብን ትግራይ ይግበር ንዝነበረ ናይ ኣየርን ምድርን መጓዓዝያ ብምዕጻው ሓገዝ ይኹን ካልኦት ኣገልግሎታት ኣቋሪጾሞ ምባሎም ዝዝከር እዩ በትረ ስልጣን ዝርዝሩ ካቕርቦ እዩ
መንግስቲ ኢትዮጵያ ባዕላዊ ምቁራጽ ተጻብኦ ንኽትግበር ወሲኑ ካብ ትግራይ ንክወጽእ ዝተገብረ መበገሲኡ ህዝቢን ኣገዳሲ ሰብኣዊ ኣገልግሎት ንክረክብ ስለ ዝተደለየ እዩ ኢለን ሚኒስትር ሰላም ኢትዮጵያ ንቪኦኤ ኣብ ዝሃበኦ ቃለ ምልልስ ስንወጣ ከመቀሌ ለጊዜው ስንወጣ ወደ 384,000 በላይ ንግዚኡ ካብ መቐለ ክንወጽእ ከለና ልዕሊ 380,000 ኩንታል እኽሊ ኸዚና ኢና ወጺና ህዝቢ ኸይጽገም ኣገልግሎት ንኽረክብ ምስ መንግስቲ ተሓባቢሮም ዝሰርሑ ዳርጋ 5 ዓለም ለኸ ትካላት ኣለዉ ስራሕቶም ንኸፈጽሙ ዘኽእል ዓቕሚ ፈጢርና ኢና ወጺና ከም ኣገላለጻተን ሚኒስትር ብግዚያዊነት ሰራዊት ፌደራል ካብ ትግራይ ክወጽእ ከሎ 384,000 ኩንታል እኽሊ ንትካላት ረድኤት ገዲፉሎም ይወጽኡ ይብላ ካብዚ ዝሰገረ ኢለን ንሰን ንእዋን ክረምቲ ስራሕቲ ሕርሻ ዝውዕሉ እታወታት ናይ ምስራሕ መደብ ከም ዝተፈጸመ እውን ጠቒሰን ይኹን እምበር ጻዕርታት ምቅርራብ እታወታት ብሕወሓት እንቅፋት የጋጥሞ ነይሩ ይብላ ከ20 በላይ የሚሆኑ ወረዳዎችም ላይ ስርጭት አካሂደናል ኣብ ልዕሊ 20 ወረዳታት ዓዲልና ኢና ኣብቶም ዝተረፉ ወረዳታት ግን ናይ ሕወሓት ናይ ምትዕንቓፍ ስራሕ ተጠናኺሩ ስለ ዝቐጸለ እትዋትን ረድኤትን ዘብጽሕ ኣካል ዝቕተለሉን ዝቕጽዓሉን ዕድል ስለ ዝተፈጥረ እዚ ጥራሕ ኣይኮነን ሓይሊ ጸጥታ ግዳይ ጥቕዓት ስለ ዝኾነ እቲ ተሓሳስባ ሰብኣዊ ረድኤት ክሳለጥ ምግባር ዝብል እዩ ነይሩ ብመሰረት መንግስታዊ ሚድያታት ኢትዮጵያ ትማሊ ዝፈንኡ ሓበሬታ መንግስቲ ኢትዮጵያ ድልየት ዘለዎም ኣካላት ኣብ ክልል ትግራይ ሰብኣዊ ድጋፍ ንክልግሱ ፍቓድ ከም ዝሃቦም ብወግዒ ገሊጸን እየን ወይዘሮ ሙፈሪያት ከመል እዚ ኣሰራርሓ ዝፍጸም ምስ ኣገዳሲ ቅድመ ፍተሻ ምስ ዝፍጸም እዩ ኢለን እየን ብነፈርቲ ናብ ትግራይ ዝግበር በረራ ረድኤት ካብ ቦሌ ከም ዝብገስን ብጽርግያ ዝግበሩ ምምልላስ ድማ ኣድላይ ዝኾኑ ፍተሻታት ድሕሪ ምስ ተገብረሎም ናብ ትግራይ ንክኣቱ ከም ዝግበር እተን ሚኒስትር ጠቒሰን መንግስቲ ኢትዮጵያ መንገዲ ናይ ምዕጻው ድልየት የብሉን ዝበላ እተን ሚኒስትር ይኹን እምበር ስራሕቲ ምብጻሕ ረድኤት ንድሕንነት ሃገር ስግኣት እንተኾይኑ ጉልባብ ንከይኾን ጥንቃቐ ክግበር ኢለን ኣብ ትግራይ ኣብዚ እዋን እዚ ዘሎ ኣተዓዳድላ ረድኤት እንታይ ክኾን እዩ ንዝብል ዝቐረበለን ሕቶ ኣብቲ ክልል ብዘሎ ሓይሊ እዩ ዝውሰን ከም ዝበላ ሪፖርተርና ኣዲስ ቸኮል ዝለኣኾ ዜና ሓቢሩ እዚ ከምዚ ኢሉ ከሎ ትማሊ ኣብ ቴሌቭዥን ትግራይ መግለፂ ዝሃቡ ናይ ትክልል ፕሬዚደንት ዶክተር ደብረጽዮን ገብረ ሚካኤል ወረርቲ ዝበልዎም ሓይልታት ንህዝቢ ትግራይ ንምጽናት ጥይት ጥሜት ጾታዊ ገበንን ንብረት ምብራስን ዝብሉ ናይ ጥፍኣት ፓኬጃት ሓንፂጾም ኣብ ልዕሊ ህዝቢ ትግራይ ዘየቋርጽ ጥፍኣት የካይደለዉ ስለዝኾነ ማሕበረሰብ ዓለም እቶም ወረርቲ ኣብ ልዕሊ ህዝቢ ትግራይ ይፍጽምዎ ኣለዉ ንዝበልዎ ዘርኢ ናይ ምጽናት ገበን ተገንዚብኩም ክውሰድ ዘሎ ስጉምቲ ብንጹር መርገጺ ሒዝኩም ኢኹም ህዝቢ ረድኤት ንክበጽሖ ዝከኣለኩም ጌርኩም መንግስትን ህዝብን ትግራይ ድማ የመስግነኩም ኢሎም እዮም እንተኾነ ሓደ ነገር ክፍለጥ ኣለዎ ይብሉ ክትፈልጦ ዝግባእ ጉዳይ ኣሎ እዞም ፋሽስታውያን ወረርቲ ብፍላይ ብናይ በረኻ ሕጊዝ ምራሕ ሰራዊት ውልቀ መላኺ መንግስቲ ኢሳያስ አፈወርቂ ለምኾነ ጽባሕ ካብ መናወራ ሓሊፉ መሊኡ ካብ ትግራይ ቦለንቱ ኣይወፅእ ካብዚ ብተወሳኺ ዝርከቡ ዝኣተወ ረድኤት ናብ ህዝብና ይበጽሕን ዘሎ ሕሉፍ ሓሊፎም ወረርቲ ሓይልታት ተጠቀምቲ ዝኾኑሉ ኩነታት ይርአ ኣሎ ሕዚ ድማ ብሓደ ገጽ ረድኤት ዘይጸገም እንቲ ከመሓላለፍ ተኽስዶ ኣቢልና ሰራዊትና ካብ ትግራይ ወፂና እናበሉ ካብን ናብን ትግራይ ዝካየድ ዝነበረ ናይ ምድርን ኣየርን ትራንስፖርት ብምዕጻው ሓገዝ ይኹን ካልኦት ግልጋሎታት ከቋረጽ ገይሮም ኣሎ ዶክተር ደብረጽዮን ኣብ ዘረብኦም ናይ ቴሌኮሙኒኬሽንን ካልኦት ኣገልግሎታትን ብምቁራጽ ህዝቢ ትግራይ ናይ ምጽናት ገበን ሎሚ እውን ቀጺሉ ኣሎ ስለዝኾነ ኣብ ልዕሊ እቶም ንሶም ወረርቲ ዝበልዎም ብፍላይ መራሕቲ እቲ ወራር ንዝብልዎም ውልቀ መላኺ ኢሎም ዝጠቐስዎም ንፕረዚደንት ኢሳያስ አፈወርቂ ከምኡውን ፋሽስታዊ ዝበልዎም ቀዳማይ ሚኒስትር ኣብዪ ኣሕመድ ኣብ ዓለም ለኸ ቤት ፍርዲ ቀሪቦም ክፍረዱን ዝተፈናቐለ ህዝቢ ትግራይ ህጹጽ ረድኤት ንኽበጽሖ ድጋፍ ንኽገብርሉ ህዝብን መንግስትን ትግራይ ጻውዒት የቕርቡ ኣለዉ ኢሎም ዶክተር ደብረጽዮን ብዛዕባ ዘመሓላልፍዎ መልእኽቲ ካብ ኣዲስ ኣበባን ኣስመራን ብቐጥታ ዝተዋህቡ ግብረ መልስታት ዛጊዳይ ተሰምዑን እንተኾነ ሰበስልጣን ኤርትራ ቅድሚ ሎሚ ብመሰረት ዝሃቦ ርእቶ መንግስቲ ይኹን ሰራዊት ኤርትራ ረድኤት ናብ ህዝቢ ንኸይባጻሕ ዓንቂፎም ኣይፈልጡን ጉድኣት እውን ኣውሪዶም ኣይፈልጡን ከም ዝበሉ ዝዝከር እዩ ነመስግን በትረ ቀጺሉ ዝቐርብ መደብና ሓይልታት ትግራይ ንኸተማ መቐለ ድሕሪ ምቁፅጻሮም ኣብ ትግራይ ኣብ ዝርከቡ ዩኒቨርሲታት ናይ ዝመሃሩ ተምሃሮ ወለዲ ብዛዕባ ደቆም ይሻቐሉ ከም ዘለዉ እናገለጹ ይርከቡ
VOA ዘዘራረቦም ኣብ ዩኒቨርሲቲ መቐለ ካብ ዝርከቡ ተምሃሮ ከም ዝበልዎ ክሳብ ሕዚ ድሕንነቶም ዝተሓለወ ምዃኑ ብምሕባር ግልጋሎት ባንክን ስልክን ግን ብዘይ ምኽፋቱ ከም ዝተጸገሙ እዮም ሓቢሮም። ሙልጌታ ጽባሃት ዘራሪብዎም ኣሎ ናብ ክስክረኩም ቅድሚ 10 መዓልታት ነይሩ ሓልታት ትግራይ ንከተማ መቐለ ዝተቆጻጸሩ ካብቲ ዕለት ጀሚሩ ድማ ኣብ ትግራይ ኣብ ዝርከቡ ዩኒቨርሲቲታት ናይ ዝመሃሩ ተምሃሮ ወለዲ ብዛዕባ ደቆም ይሻቀሉ ከም ዘለው ብዝተፈላለዩ ማዕኸናት ዜና እናገለጹ ጸኒሖም ኣብዚ ሕዚ እዋን እቶም ተምሃሮ ዘለውዎ ኩነታት ንምሕታት ናብ ዩኒቨርሲቲ መቐለ ከይደ ዝተፈላለዩ ተምሃሮ ዘራሪቦም ቴድሮስ ሹራ ዝተባሃለ ኣብቲ ዩኒቨርሲቲ ካልኣይ ዓመት ተምሃራይ ማኔጅመንት እዩ እስካሁን የሌላውን ግቢ ባላውቅም እኛ ጋር እዚህ ግቢ ኖርማል ነው ምንም የሚሆነው ነገር የለም እነሱም ከገቡ በኋላ ምንም ሰላም ነው እስካሁን የለንም በትምህርቱ አሁን ነገ ፋይናል እንጀምራለን ክሳብ ሕዚ ኣብዚ ቀጽሪ ሓድሽ ነገር የለን ብዛዕባ ካልኦት ቀጽርታት ዝፈልጦ የለን ኣባና ግና ስሩዕ ኩነታት እዩ ቀጺሉ ዘሎ ንሳቶም ካብ ዝኣቱ ሰላም እዩ ዘሎ መጠቃለል ፈተና ጽባሕ ክንጅምር ኢና ክሳብ ሶሉሲ ተባሂሉ ዘሎ ኣገልግሎት ምግቢ እውን ኣሎ ኣይተቋረጸን ከም ናይ ቀደም ዋላ ተዘይኮነ ኣሎ ከይበላዕና ይንሓድርን ባንኪ ስለ ዝተዓጽወ ቅርሺ ብኢድና የብልናን በዚ ድማ ተጸጊምና ኣለና ተዝኽፈት ስልክ እውን ኣይሰርሕን ምስ ስድራ ክንራኸበ ይከኣልናን እዩ ዝበለም ኣጁሉ ታኦ ዝተባሃለት ካብ ክልል ጋምቤላ ዝመጸት ናይ ማስተርስ ዲግሪ ናይ ኮሚኒቲ ዴቨሎፕመንት ተምሃሪት ቦገናም በመጀመሪያ አካባቢ ትንሽ ስጋት ነበረ ምክንያቱም የተለያየ ኢንፎርሜሽን በየደቂቃው ስለምናገኝ ማለት ነው ግን በአሁን ሰዓት ላይ በጣም እየተረጋጋ ነው ያለው ግቢ ውስጥ ያለው ሁኔታ ያው የቤተሰብ ሁኔታ እኛ ባናቀውም እንደሚጨነቁት ኣብ ፈለማ ግዚያት ቁሩብ ስጋት ነይሩና ዝተፈላለዩ ሓበሬታታት ይዝረቡ ነይሮም ኣብዚ ሕዚ እዋን ግና ዝተረጋግዐ ኩነታት እዩ ዘሎ ኩነታት ስድራና ኣይንፈልጥን ይጭነቁ ይኾኑ ኢልና ኢና ንሓስብ እቶም ፍሉይ ሓይሊ ኣትዮም እዮም ካብቲ ፈለማ ዝነበረ ብጣዕሚ ተረጋጊ ይርከብ ኩነታት ባንኪ ስልክን ዘይ ምህላው ኣጸጋሚ እዩ መብራህቲ ሕዚ መጽ ኣሎ ካብ ባንኪ ኣቀዲምና ቅርሺ ብዘይ ምውጻና ቅድሚ ሕዚ ንጥቀመሉ ዝነበርና እንዳ ምግቢ እውን ክንተኣናገደ ይከኣልናን ሕዚ ኣብቲ ናይ ጠቕላላ ተምሃሮ ዝምገብሉ ኢና ንምገብ ዘለና ማይ መግዝኢ ቅርሺ እውን የብልናን ባንኪ ተዝኽፈት ስልክ ድማ ብዙሕ ተምሃራይ ስድሮኦም ዝደኸሙን ዝሓመሙን ክህሉ ስለ ዝኽእሉ ንክራኸቡ ተዝኽፈት እያ ዝበለት ፍቃዱ ደመቀ ዝተባሃለ ተምሃራይ ወገኑ ተምሃሮ ናብ ወለዶም ከይዶም አሪፎም ክምለሱ ከም ዝደልዩ ሓቢሩም ትምህርት ሰሞን ትጀምራላችሁ ተብለን አንዳንድ እየጀመርን ያለ ነው ምግብም አለ ውሃም አለ ከችግሩ አንፃር ደህና ነው ክላስ ምናምን ዛሬ እየተማርን ነበር ለምሳሌ ኣብዚ ሰሞን ትምህርቲ ክትጅምሩ ኢኹም ኢሎም ጀሚርና ኣለና ምግብ ኣሎ ማይ ኣሎ ምስቲ ዘሎ ጸገም ድሓን እዩ ሎማዓንትና ኣብነት ትምህርቲ ነይሩና ኣብ ክፍሊ ዝበኽዩ ተምሃሮ ነይሮም እንታይ ኮይንኩም ተተባሃሉ ስድራና ናፊቕና እዮም ዝብሉ ስድራ ይሻቀሉ ይህለው እናበሉ እዮም ይመሃሩ ዘለው ኣብዚ ሕዚ እዋን ስድራና ርኢና እቲ ጸገም ዝተፈትሐ ተንምለስ እዮም ዝብሉ ናቲ ሓሳብ እውን ንሱ እዩ ካብ ኩሉን ላዕል ግና ናይ ስልክ ግልጋሎት ተዝኽፈት እሞ ንስድራና ተዝንረክብ እዩ ዝበለም ኣብ ትግራይ ግልጋሎት ባንክን ቴሌኮሙኒኬሽንን ሕዚ እውን የለን ግልጋሎት ኤሌክትሪክ ኣብ ገለገለ ከባቢታት ተመሊሱ ኣሎ ግልጋሎት ትራንስፖርት ድማ ኣብ ውሽጢ ክልል ተጀሚሩ ይርከብ ንድምፂ ኣሜሪካ ሙልጌታ ጽባሃ መቐለም ነመስግን ሙልጌታ እዚ ሬድዮ ድምፂ ኣሜሪካ እዩ ኣብ ክልል ትግራይ ኣብ ዝርከባ ዩኒቨርሲቲታት ክመሃሩ ዝጸንሑ ተምሃሮ ነቲ ዘሎ ኩነታት ስዒቡ ብእግሮም ተጓዒዞም ናብ ወሎን ዓፋርን ይኣትውለው ተባሂሉ ካብ መቐለ ተበጊሶም ደስ ዝበጽሑ ተምሃሮ ዩኒቨርሲቲ ሪፖርተርና መስፍን ኣራጌ ረኺቡ ኣዘራሪቦም ኣሎ ሳራ ፍስሓይ ከተቕርበያ ኣብ ከተማ መቐለ ዝርከብ ዓይደር ሆስፒታል ሞያዊ ትምህርቶም ዝከታተሉን መዓልቲ ምረቐኦም ዝጽበዩን ዝነበሩ ልዕሊ 30 ዝኾኑ ተምሃሮ ዩኒቨርሲቲ ከከም ኩነታቱ ብመኪናን ጉዕዞ እግረን እናቆራረጹ ከተማ ደሴ ምብጽሖም ክርስቲያን ታጠቅ ይዛረብ ከመሆኒ ድረስ በትራንስፖርት መጣን ከመሆኒ ጀምሮ ደግሞ የተወሰነ ኪሎ ሜትር በባጃጅ ስጋብ መኾኒ በመኪና ኢና መጺና ካብ መኾኒ ዝተወሰነ መንገዲ ድማ በባጃጅ ተጓዒዝና ካብኡ እንድሓር ዝነበረ በረኻ ከባቢ 10 ኪሎ ሜትሮ ድማ ብእግርና ካብኡ ስጋብ ኣላማጣ በባጃጅ በጽሕና ካብ ኣላማጣ ንድሓር ግን ብስሩዕ መጓዓዝያ ኢና መጺና እዩ ዝበለ ብዝተረጋግዐ ስነ ልቦና ትምህርቶም ክከታተሉ ዘኽእል ድልውነት ስነ ልቦና ምቹው ኩነታትን ብዘይ ምህላው ኣቆራሪጾም ክመጹ ምግዳዶም እዩ ይስቅ ተሰማ ዝተባሃለ ተምሃራይ ዝዛረብ ኦልሬዲ ምንም መብራት ውሃ ባንክም የለም ብርም በስላል መብራህቲ ማይ ባንክ ስለዘይሰርሕ ገንዘቡን ኣብ ኢድና ስለዘይነበረና እዩ ኣብ ዝሓለፈውን ተመሳሳሊ ኩነታት ከጋጥመና ከሎ ኣብኡ ኢና ነርና መንግስቲ ከውጽአኩም የኢሉ ምስ ደንጎየና ከምኡ ጌርና ሎሚ እውን ነዚ ሓላፍነት ክንወስድ ዝገበረና ንሱ እዩ ዝበለ ሚኒስትር ላዕለወት ክፍሊ ትምህርቲ ሳይንስ ኣብ ቀረባ እቶም ተምሃሮ ኣብ ጽቡቕ ኩነታት ከም ዝርከቡን ናይ ካልኣይ ሴሜስተር ፈተና ክወስዱ ይዳለው ምህላዎም ዝገልጽ መልእኽቲ ኣብ ድሕረ ገጹ ምሕላፉ ዝዝከር እዩ ክልተ ደቆም ተመሊሶም ዝመጹሎም ታጠቅ ኣበበ ዝተባህሉ ወላዲ መስቲ ዘሎ ኩነታት ተምሃሮ ትምህርቶም ክከታተሉ ኾነ ፈተና ክፍተኑ ምግባሩ ግቡእ ኣይኮነን ይብሉ
በዚህ ሁኔታ ሆነው ተምረው በዚህ ሁኔታ ፈተና የሚባለው ነገር እኔ ብዙም ትክክል አይመስለኝም። ኣብዚ ኩነታት ኮይኖም ኣብ ፍርሓትን ድንጋጸን ተዋሒጦም ተፈተኑ ምባል ኣገባብ ዘለዎ ይመስለንን መንግስትን ካልኦት ገበርቲ ሰናይ ትካላትን ከም ቀይሕ መስቀል ዝዓይነቱ ማሕበረሰብ ዓለም ብሰላም ነቶም ተምሃሮ ከውፅዎም ክግበር ይግባእ ኣብቶም ዩኒቨርሲታት ደገፍቲ መንግስትን ተቃወምትን ዝብል መፍለላያት ኣብ መንጎቶም ተምሃሮ ብምፍጣሩ ወጥሪ ብምዕሳሉ ካብኡ ክትወፅእ ከም ዝተገደደት ትዛረብ ድማ ተምሃሪት ሕክምና ሜላት በየነ እያ የጦርነቱም ሰዓት እኛ ተመራቂ ተማሪዎች ነበርን እዛ ሰዓትና የዛ ሰዓት መከላከያ ምናምን ኣብ እዋን እቲ ኩናት ንሕና ተመራቅቲ ስለዝነበርና ኣብኡ ነርና ኢና ኣብቲ እዋን ንሰራዊት መንግስቲ ተቐቢልኩሞም ኢኹም ኣተኣናጊድኩሞም ኢኹም ብዝብል ቂም ሒዞም ከምኡ ዝገበሩ ተምሃሮ ውፅ ይብሉ ነይሮም ካብቲ ቀጽሪ እቲ ዩኒቨርሲቲ ወጻእ ዝርከብ ህዝቢ ትግራይ ንዝገበረሎም ሰናይ ተግባርን ድጋፍን ምስጋንኦም ገሊጾም እዮም ህብረተሰቡ በጣም ደስ ይላል ምንም አይነት ማግለልን ምንም አይነት ነገር እቲ ማሕበረሰብ ብጣዕሚ እዩ ደስ ዝብል ምግላልን መርሓቅን ዝበሃል ነገር ኣይነበረን ብዝኸኣሎ ስጋ ብንወፅእ ይሕግዙና ነይሮም ሓይሊ ምክልኻል ኢትዮጵያ እቲ ከባቢ ገዲፉ ድሕሪ ምውፅኡ ኣብ ክልል ትግራይ ዝርከብ ዩኒቨርሲቲታት ይመሃሩ ዝነበሩ ካልኦት ተምሃሮ ድማ ብመዳይ ዓፋር ኣቢሎም ሰመራ ምእታዎም ቪኦኤ ኣረጋጊጹ እዩ ይኹን እምበር ነቶም ተምሃሮን ምዝርራብ ዝፈተናዮ ጻዕሪ ግና ኣይተሳኽዐን ወለዲ ደቅና ምለሱልና ዝብል ጻውዒቶም ሕዚ እውን ይቕጽሉ ኣለዉ ነዚ ኣመልኪትና ሚኒስትር ኣመራርሓ ሳይንስን ላዕለዎት ትምህርትን መልሲ ክህቡና ንዝገበርናዮ ጻዕሪ ኣብ ቀረባ ንኩሎም መራኸብቲ ማዕከናት መልሲ ክህቡ ምዃኖም ብምግላጽ ሓቢሮም ብውልቀ ግና ከም ዘይህቡና ገሊጾም እዮም ናብ ስዕብ መደብና ክንሰግር ትማሊ ኣብ ኣዲስ ኣበባን ካልኦት ከባብታትን ኢትዮጵያ ተወለድቲ ትግራይ ብበዝሒ እሰሩን ናይ ንግዲ ትካላቶም እውን ይዕሸጉ ኣለዉ ክብሉ ኣባል መሪሕነት ተቃዋሚ ፓርቲ ሳልሳይ ወያነን ገለ ነበርቲ ኣዲስ ኣበባን ንቪኦኤ ዝገለጽሉን ልዕሊ ደርዘን ጋዜጠኛታት ከም ዝተኣስሩን ንጋዜጠኛታት ዝሕለቕ ዓለም ለኸ ትካል ሲፒጂ ምግላጾን ዝምልከት መደብ ብሰንኪ ሕፅረት ግዜ ከይተወድአ ተቋሪጹ ነይሩ ሎሚ ቁሩብ መልሲልና ምስ ምላሽ ምክትል ከንቲባ ከተማ ኣዲስ ኣበባ ኣዳነች ኣበቤ ክቐርብ እዩ ኣሰናዳ እቲ መደብ ገብረ መድህን እዩ ምስ ጸብጻብ ኬኔዲ ኣባተ ብምጥማር ከቕርቦ እዩ ኣብ ከተማ ኣዲስ ኣበባ ዝነብሩ ተወለድቲ ትግራይን ሰራሕተኛታት ሚድያን ሓዊሱ ምስ ሕወሓት ርክብ ኣለኩም ብዝብል ተጠርጢሮም ዝተኣሰሩ ሰባት ምህላዎም ቅድሚ መዓልታት መግለፂ ዘውፅእ ኮሚሽን ሰብኣዊ መሰላት ኢትዮጵያ ነቲ ኩነታት ይከታተሎ ከም ዘሎ ገሊጹ ኣሎ ኣብ ልዕሊ ነበርቲ ብመንነት ብምፍላይ ንጥርጣርን ኣድልዎን ዘቃልዕ ተግባር ከይኸውን ዘለዎ ስግኣት እቲ ኮሚሽን ገሊጹ ኣሎ እዚ ከምዚ ኢሉ እናሃለወ ሰበስልጣን ኢትዮጵያ እንተወሓደ ን15 ሰራሕተኛታት ክልተ ነፃ ሚድያታት ምእሳሮም ሲፒጄ ዝተባሃለ ንጋዜጠኛታት ዝሕለቕ ዓለም ለኸ ትካል ኣብዚ ቅንያት ኣፍሊጡ ኣሎ ሲፒጄ ኣብ ዘውፅኦ መግለፂ ሰበስልጣን ኢትዮጵያ ኣብ ቀረባ ዝተኣሰሩ ኩሎም ጋዜጠኛታትን ሰራሕተኛታት ሚድያን ብዘይወዓል ሕደር ክፈትሑን ንኣባላት ፕረስ ምንክልባት ጠጠው ምባሉ ከረጋግፁን ፀዊዑ ኣሎ ፖሊስ ኣብ ኣዲስ ኣበባ ንዝርከብ ቤት ጽሕፈት ኣውሎ ሚድያ ብምውራር እንተወሓደ ን12 ሰራሕተኛታት ኣሲሮም ክብል ንጸብጻባት ዜና ብምጥቃስ ንጠበቓ ናይቶም ጋዜጠኛታት ታደለ ገብረ መድህንን ንገለ ኣባላት ስድራ እሱራትን ብምዝራብ ከም ዝተረድአ ሲፒጄ ሓቢሩ ኣሎ ካብዚ ብተወሳኺ ሰራሕተኛታት ኢትዮ ፎረም ዝኾኑ ጋዜጠኛ ኣበበ ባዩን ኣመሓዳሪ ናይቲ ብዩቱብ ዝፍኖ ሚድያ ያየሰው ሽመልስን ኣብ ቁፅር ውዒሎም ኣለዉ ቪኦኤ ዘዘራረቦም ገለ ኣባላት ስድራ እሱራት ጋዜጠኛታትን ሰራሕተኛታት ሚድያን ካብ ዝእሰሩ ሰሙን እንተገበሩ እውን ናብ ቤት ፍርዲ ከም ዘይቀረቡ ገሊፆም ተፈቲሖም ተባሂሉ ብተደጋጋሚ እንተተነገሮም እውን ክሳብ ቃለ ምልልስ ዝካየድ ዘለውሉ ኩነታት ከም ዘይፈልጡ ኣምሪሮም ይገልጹ እዞም ኣባላት ስድራ ካብ ፌደራል ፖሊስ ሓበሬታ ንምርካብ ዝተገብረ ጻዕሪ ኣይተዓወተን ምክትል ከንቲባ ኣዲስ ኣበባ ኣዳነች ኣበቤ ብቅድሚ ትማልሶኒ ምስ ዝተፈላለዩ ኣባላት መሪሕነት ክፍለ ከተማታት ኣዲስ ኣበባ ኣብ ዘካየዶ ኣኼባ ዝርዝር ጉዳይ ከየልዕላ ኣሸባሪ ኢለን ንፀውዖ ሕወሓት ዝድግፉ ምህላዎም ብምግላጽ ነዚኦም ተሓተቲ ንምግባር የድሊ እዩ ኢለን እስካሁን ድረስ ያለውን ትዕግስት ህዝብን ከዚህ ከጁንታ አሸባሪ ቡድን ለመለየት የተደረገውን ጥረት ክሳብ ሎሚ ዘሎ ትዕግስቲ ህዝቢ ምስ እዚ አሸባሪ ጉጅለ ንምፍላይ ዝተገብረ ጻዕሪ መብዛሕትኡ ይርዳእ ኢልና ንኣምን ዘይተረድኡን ግዜን ምቹው ኩነታትን ንዝጽበይን ግን ተሓታትነት ምርግጋጽ የድሊ እዩ ኣብ ምምሕዳር ኣዲስ ኣበባ ሓላፊ ዘፈር ማሕበራዊ ጉዳያት ዣንጥራር ኣባይ ብወገኖም
ኣብቲ ማሕበረሰብ ግጭት ዘላዓሉ ዝተረጋገጹ ዝበልዎም ብርክት ዝበሉ መረዳእታታት ምናልባሽ እውን ንኢትዮጵያውነት ብዘራኽስ ኣገባብ ዝተረኣዩ ምልክታት ነይሮም ክብሉ ብምግላጽ ብትዕግስቲ ከም ዘይሓልፍዎ ተዛሪቦም ዝተረጋገጹ ዝበልዎም መረዳእታታትን ንኢትዮጵያውነት ዘራኽስ ዝበልዎም ምልክታትን ግን ኣይጠቐሱን። ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ። ንገብረ ነመስግን ስዒቡ ዝቐርብ ስሩዕ መደብና መደብ መናእሰይ እዩ። ለርን.ኔት ወይ ድማ መርበብ ምህሮ ዝተሰየመት ሶፍትዌር ዝሰርሑ ናትናኤል ሄኖክን ክሩቤል ሄኖክን ዝተባህሉ ደቂ 15-12 ዝዕድሚኦም ኣሕዋት ኣብ ምምሃር ምስትምሃር እትሕግዝ ሶፍትዌር ወይ ድማ ናይ ኮምፒተር ፕሮግራም ብምድላው ኣብ ግብሪ ውዒላ ትርከብ። ብርሃነ በርሀ ኣሰናዳእቲ መደብ እዩ። ናብኡ ኸስገረኩም። ናትናኤል ወዲ 15 ዓመት ተምሃራይ ካሻዓይ ክፍሊ ክኸውን ከሎ ክሩቤል ከዓ ወዲ 13 ዓመት ተምሃራይ ሻድሻይ ክፍሊ እዩ። እዞም ክልተ ኣሕዋት ብደረጃ ክኢላታት ዝስራሕ ለርን.ኔት ወይ መርበብ ምህሮ ክብሉ ዝሰመይዎ ሶፍትዌር ወይ ናይ ኮምፒተር ፕሮግራም ሰባት ብወግዓውን ዘይወግዓውን መንገዲ ሓበሬታ ክረኽቡን ነፍሶም ከማዕብሉን እትሕግዝ መርበብ ከም ዝኾነት ንቪኦኤ ገሊፆም። ሶፍትዌር ናይ ኔትወርክ ሶፍትዌር ናታ ዕላማ ድማ ኤርትራውያን መንእሰያት ንኽመሃሩን ንኽባልሓቱን ንኽተባራት ተባሂላ ሰሪሓ ከምዚ ስዊት ፓኬጅ ወይ ድማ ጠርናፊት ፕላትፎርም ወይ ከዓ ባይታ ማለት እዩ። ዝተፈላለዩ ዓይነት ዌብ ኣፕስ ዝተፈላለዩ ዓይነት ናይ ኔትወርክ ሶፍትዌራት ኣብ ውሽጢ ኣለውዋ ማለት እዩ። ከም ጠቕላሊት እታ ቨርዥን 1.0 ኢልና ያደለና ከዓኒ ብክልተ ቋንቋታት ተዳለላ ቋንቋ እንግሊሽን ቋንቋ ትግርኛን ማለት እዩ። ዝተፈላለዩ ኤጅስ ናይ ተጠቀምትካ ተዳለላ ማለት እታ መርበብ ሓበሬታ ሰለስተ ዓበይቲ ዕላማታት ከም ዘለዋ ናትናኤል ወሲኹ ኣብሪሁ። ሓደ ነቲ ዲጂታል ለርኒንግ ንብሎ ወይ ድማ ብመርበብ ዝካየድ ናይ መምሃርን ምስትምሃርን መስርሕ ንምምዕባል እዩ። ካልኣይ እቲ ወግዓዊ ኣመሃህራ ንብሎ ፎርማል ለርኒንግ ንብሎ ካብኡ ውፅእ ብዝበለ መገድስ በቲ ዘይወግዓዊ ኣመሃህራ ወይ ከዓ ኢንፎርማል ለርኒንግ ኤክስፒሪየንስ ትበሃል ንዕኡ ናብ ሃገርና ንምልላይን ብኡ ከዓ ተመክሮ ንምጥራይ ንኽልመድ ማለት እዩ። እቲ ካልኣይ ከም ቀንዲ ዕላማ ወሲድና ያደለና እንታይ እዩ መንእሰያትን ተምሃሮን ናይ ሃገርና ማለት እዩ ብሓፈሻ ዝተፈላለዩ ዓይነት ድሕረ ባይታ ይምፅኡ ናቶም ዓቕሚ ክመልኡሉ ዝኽእሉን ክመሃሩሉ ዝኽእሉን መገዲ ወይ ከዓ ፕላትፎርም ንምፍጣር ማለት እዩ። እቲ ሳልሳይ ከዓኒ ዝተፈላለዩ ትምህርታውያን መሳርሒታት ነቶም ተምሃሮ ንኽምዕብሉን ንኽባሓላሓቱን ንኽመሃሩን ክሕግዝዎም ዝኽእሉ ነገራት ከዓኒ ቀረብ ንምሃብ ማለት እዩ። ብነፃስ ንዕኦም ኣክሰስ ክረኽብሉ መገዲ ንምፍጣር ተባሂሉ እዩ ማለት። ክሩቤል ብወገኑ ኣብቲ ምምሃር ምስትምሃር ዘሎ መስርሕ ትሕግዝ ዓይነት ሶፍትዌር ክልቴና ድማ ከም ናይዛ ሶፍትዌር መስረቲ ክልቴና ተምሃሮ ኢና። ሕጂ ኣብቲ ናትና ካሪክለም ንሪኦ ዝነበርና ገለገለ ጉድለታት ነይሩ። ጉድለቲ ብኸመይ ዓለም በፂሓቶ ዘላ ናይ ዲጂታል ለርኒንግ ቲ ብኸመይ ናብኡ ንኸይድ ኣት ሴም ታይም ከዓ ብኸመይ ነዚ ካሪክለም ዝነበራ ተውዒድና ሓሳብ ኮፍ ኢልና ንዓልና ከለና ዝመፅእ ሓሳብ ነይሩ ማለት እዩ። ነዛ ፕሮጀክት ኣብ ፈለማ ወርሒ ጥሪ ከም ዘበገስዋን ቅርፂ ከም ዘተሓዝዋን ዝሓበረ ክሩቤል ድሕሪ 3 ኣዋርሕ ሙሉእ ብሙሉእ ወዲኦም ኣብ ፈለማ ወርሒ ግንቦት ዝተፈላለዩ ክኢላታት ብምዕዳም ከም ዝፈተንዋን ኣተባባዒ ግብረ መልሲ ከም ዝረኸቡን ተዛሪቡ ኣሎ። ኣሳናተ እዚኣ ሕጂ ፕሬዘንቴሽን ጌርና ኤንድ ሶፍትዌር ትሪያል en ኩሽነር ዓዲና ድማ ግብረ መልሲ ክንግዘብ ኢልና ዘይረኣናዮ ዓይነት አንግል ናይዛ ፕሮጀክት ንርኢ ሓጊዝና ማለት እዩ። አይዲያን ኮመንት ንረኺብና ማለት እዩ። በዚ ድማ ነታ ቤታ ቨርዥን ዝበልናዮ ዓይነት ቨርዥን ናይዛ ለርኔት ክንውዳእ ሓጊዝና ማለት እዩ። ለርን.ኔት ካብ መባእታ ክሳብ ኮሌጅ ንዘለዉ ተምሃሮን ካልኦት ወለድን ሰራሕተኛታትን ዝሕግዝ በብደረጃኡ ዝተዳለወ ትሕዝቶታት ዝሓዘት ኣብ ኩሉ ክሊ ዕድመን ደረጃ ትምህርትን ዝርከቡ ሰባት ክጥቀሙላ ከም ዝኽእሉ ዝተዛረበ ናትናኤል ንኣጠቃቅማ ብኸምዚ የብርህ። ኣብ ኖርማል ቤት ትምህርትታት ልክዕ ዲጂታል ላይብረሪያት ትትከል ንእሽተይ ሚኒ ኮምፒውተር ወይ ከዓ ናይ ፕሮግራሚንግ ኮምፒውተር ኣላ ራዝቤሪ ፓይ ትበሃል ኣብኣ ንሕና ንፅዕነሎ ንዓ ኣሽዑ ከም ሰርቨር ተጠቂሞም ኣብ ሓደ ቦታ ሰትገብርዋ ማለት እዩ። ብድሕሪኡ ነመስግን ብርሃነ ንምሉእ ትሕዝትኦ ኣብ ዌብሳይት ቪኦኤ ተኸታተልዎም። ናይ ሎም መደብና ኣብዚ ዛዚምና ኣለና። ብምትእንጋር ምሳኹም ዝፀናሕኩ ሳራ ፍሳየ ብሩኽ ምሸት።
31 ب25 ب22 متر باند زمحلالفلكم كل جزء مشات ساعة 4 سقاب 4 فرقان ويدما كاب ساعة 10 سقاب 10 فرقان كواشنطن دي سي زمحلالف على تاو مدبنا ايو حزي جمر كمي تمسيو زخبركم سمعتنا لو مصوني بحث حملة خلال تشحن 10 سنة ويك اب أبوزاز أوروبا شمنت حملة صرف سايب من اللاين مسؤول كم تلمود مدبنا بعلى توزينا